ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝተፈተኹምን ዝኸበርኩምን ተኸታተልትና፣ ከመይ ቀኒኹም? እዚ ሰሙናዊ ትከታተልዎ ዘለኹም ውድድር ታሪኻዊ ፍልጠት ቡያ እዩ። ንሎሚ ኣዳሊናዮ ዘለና ወይ ድማ ንሎሚ ምሳና ቀሪብናዮ ዘለና ስድራ ቤት፣ ስድራ ቤት ኢዮብ ገዳይ ምስ በዓልቲ ቤቱ ወይዘሮ ናጽነት ብርሃነ፣ ከምኡ እውን ኣዴና ወይዘሮ ኣወጣሽ ገብረ ሚካኤል ምስ በዓልቲ ቤቶም ንስዉእ ቀሺ ብርሃነ ተስፋዝጊዩ። ናብቲ መደብና ክጅምር እየ። ስለምንታይ እዩ ታሪኽ ምፍላጥ ዘድልየና? ታሪኹ ዘይፈልጥ ሰብከ እንታይ ይጎድሎ? ታሪኽ ማለት፣ ታሪኽ ማለት መጻኢኻ፣ ታሪኹ ዘይፈልጥ ሰብ መጻኢ እውን ኣይፈልጥን እዩ ማለት እዩ። ሕጅስ መጻኢና ንኽንፈልጥ ሕሉፍና ቅድም ከነጽንዕ ኣለና። ከመይ ኢሉ ናጽነት መጺኡ? ከመይ እያ እታ ሃገርና? ኣበየናይ ዓዲ ኢና ተወሊድና ንሕና? ኣብ ምንታይ ንነብር ኣለና? ብኸመይ እዮም ወለድና ክንደይ ጻዕሪን ክንደይ መከራን፣ ብፍላይ ኣብ ዓድና ኤርትራስ ታሪኽ ብጣዕሚ ኣገዳሲ እዩ። ንውሉድ ወለዶ ዝቐጸለ ብዙሕ ሓያል ሽግር ዝሓለፎ ሃገር ስለ ዝኾነ፣ ታሪኽ ሕሉፍን መጻኢን ዝጥርንፍ ዓቢ ኣድማስ ማለት እዩ። ታሪኽሲ ኣገዳሲ እዩ። ኣብ ህይወትናስ እቲ ኣዚና ክንፈልጦ ዘለና፣ ብፍላይ ናይ ሕጂ ወለዶስ ሰላም ናጽነትን ስለ ዘለዎ ዋላ ሓንቲ ኣይፈልጥዎን እዮም። ምኽንያቱ እቲ ዝሓለፈ ሽግርሲ ንዓና እውን ተንኪፍና እንድዩ። ሕጂ እቶም ዝተንከፈና ቁሩብ ክስታይ እውን ኣለና ማለት እዩ፣ ኣፍልጦ ኣለና። ሕጂ ግን እቲ ዝሓለፈ ግን ከምዚ ነይሩ እብሉኻ። ሕጂ ክትነግሮም ከለኻ፣ "እዋእ፣ ከመይ ጌርኩም ትነብሩ? ከምዚ ነይሩ?" ገለ እብሉኻ። "እወ ነይሩ።" "እሞ ከመይ ደኣ ትነብሩ?" "እዋእ፣ ንነብር ነይርና።" ትጻወሩ ኢኻ። ምኽንያቱ ድቃለሱ ስለ ዘለዉ፣ እቶም ዓበይቲ ይቃለሱ ኣለዉ። ናጽነት ክመጽእ እዩ እንዳበልና ብተስፋ ክንነብር ጸኒሕና ኢልካ ክተረድኦም ከለኻ፣ ሕጂ እቲ ታሪኽሲ ኣገዳስነቱ ኣዝዩ ዓሚቕ ስለ ዝኾነ፣ ኣነ ገሊጸ ብዝውድኦ ድኽእል ኣይመስለንን። ናብታ ካልኣይቲ ሕቶ ናበል ክንምለስ። እታ ካልኣይቲ ሕቶ እንታይ እያ ትብል ዘላ? ንሓፈሻዊ ኣመዳድባ ታሪኽ ደቂ ሰብ ኣብ ክልተ ይኽፈል። ታሪኽን ቅድመ ታሪኽን ተባሂሉ ድማ ይስመ። እዚ ስያመ ንምንታይ ይውክል? ቅድመ ታሪኽ ዝበሃል እቲ ቅድሚ ጽሕፈት ምጅማር ማለት እዩ። እቲ ታሪኽ ዝበሃል ከኣ ድሕሪ ጽሕፈት ክምዝገብ ምስ ጀመረ እቲ ታሪኽ። ሕራይ፣ ጽቡቕ ኣለኺ። እታ መልሲ ንሳ እያ። ቅድመ ታሪኽ ንብሎ ካብ ምምቃል ሰብ ካብ ዓለም ጀሚሩ ክሳብ ምምቃል ጥንታዊ ስልጣኔታትን ምምሃዝ ጽሕፈትን፣ ማለት ቅድሚ 5000 ዓመት ዝነበረ መዋእል ይውክል። ታሪኽ ድማ ድሕሪ ምምሃዝ ጽሕፈት ዘሎ መዋእል ይውክል። ናብ ሳልሰይቲ ሕቶና ክንሰግር፣ እዚኣ ድማ ኩላትኩም ተሰማሚዕኩም ትሰርሕዋ ወይ ድማ ትምልስዋ ሕቶ እያ። እታ ሕቶ እንታይ እያ? ዝመረጽኩማ ንሃገር ትውክል መዝሙር ወይ ድማ ደርፊ፣ ባህላዊ ይኹን ዘመናዊ ማለት እዩ፣ ብሓባር ዘምሩ። ኤሪትራ ተሸፊን? ኩልኹም ትፈልጥዋ እንዳ? ናይ ሰማእታት ዶ? ብደምና ብዕጽምትና ናጽነት ህያው ኮይና፣ ቅሳነት ሰማእታትና ምሽ? ንስኻ ብደምና ብዕጽምትና ናጽነት ህያው ኮይና። ብደምና ብዕጽምትና ናጽነት ህያው ኮይና፣ ቅሰኑ ሰማእታትና፣ ቅሰኑ ሰማእታትና። እሰይ እሰይ ኤሪትራ፣ ኣንበልቢልኪ ባንዴራ፣ ተሳዒሩ ደመኛና፣ ዋናታትኪ ነጊስና። ሰላም ተፈሪዱ፣ ፍትሒ ተጋሂዱ፣ ቅሰኑ ሰማእታትና፣ ቅሰኑ ሰማእታትና። ብኻ ተፈቒዱ ንምሳኹም ክዝምር። ናብ ካልእ ሕቶና ክንሰግር። ራብዐይቲ ተሰሪዓትልና ዘላ ሕዲ ድማ፣ ኣብ እዋን ስርዓት ደርግ ኣብ ዝተፈላለየ ከተማታትን ዓድታትን ኤርትራ ኣብ ልዕሊ ሰላማዊ ህዝቢ ኣሰቃቒ ህልቂትን ግፍዕን ተኻይዱ እዩ። ብዕግርግር ኣስመራ ዝፍለጥ ፍጻሜ መዓስ እዩ ነይሩ? 1974። 1900? 74። ሕንግርግር። ቀሪብኪ። 75 ድዩ? I don't know. ብልክዕ 75፣ 1900። ኣሽማትኩም ዓንተቦይ ክትሕብሩና ወይ ከተላልዩና ከለኹም፣ እታ ሓንቲ ፍልይቲ ነገር ተዓዘብኩዋ ማለት እዩ፣ ከለልያ ዝኸኣልኩ፣ ንስለ ሽም ጥራሕ ኣይኮነን ሽም ኣብዛ ቤት እዚኣ ወፂኡ ዘሎ፣ ኣብዛ ስድራ ቤት እዚኣ። ትርጉምን ርዝነትን ናይቲ ሒዝኩሞ ዘለኹም ኣሽማት ከ ዕብይ ይብል እዩ። ሕጂ ናጽነት፣ ብሽምኪ ተጀሚርና፣ ናጽነት ሽምኪ ቅድሚ ናጽነት እዩ ወፂኡኪ። ጻማ ንባዕሉ ፍሉይ ሽም እዩ እሞ፣ እስከ ብዛዕባ ርዝነት ትርጉም ኣሽማት ኣብዛ ቤት እስከ ክተዕልልና፣ ብሽምኪ ጀሚርኪ። ሕራይ፣ መጀመርያ ሽመይ ብጣዕሚ እየ ዝፈትዋ። ምኽንያቱስ፣ በቃ ብጣዕሚ ደስ እያ ትብለኒ ሽመይ። መፍተዊየይ ሓወይ ስዉእ ከሰተ ብርሃነ ኣውፂለይ ማለት እዩ። ናጽነት በልዋ ኢሉ ናጽነት ኣውፂለይ ማለት እዩ። ምኽንያቱ ትምኒት ስለ ዝነበሮም ንናጽነት ስለ ንቃለስ ዘለና ናጽነት በልዋ፣ ጽባሕ ንግሆ ናጽነት ሒዝና ክንመጽእ ኢና ኢሉ ስለ ዘውፃለይ ብጣዕሚ ዝፈትዋ ሽመይ ማለት እዩ። ብሽመይ እውን ብዙሕ ሽግር ረኺበ እየ። ኣብቲ ግዜ ደርጊ ድዩ ብመምሃራን ድዩ እንታይ ንመን ኣምሓራይ ነይሩ መምህርና፣ ማንን ነፃ ልታወጪ ነው ደግሞ ነፃነት ያሉሽ ኢሉኒ። እንዴ ኢትዮጵያስ ነፃነት ኣያስፈልጋትም እንዴ ኢለዮ ኣነ ኸዓ። ኣይ እሱስ ልክ ነሽ ኢሉኒ። ምኽንያቱ ካልእ ክብል ኣይክእልን። መምህርና እዩ፣ ፖለቲከኛ እዩ። ሕጂ ካልእ ክብሎ ኣይክእልን። ሕጂ ብዝኾነ ብሽመይ ወላ ነደይ ጎረቤትና ነይረን ከምኡ ኢላ፣ ዋእ ናጻ ከይትወድቂ ገለ ትብለኒ ማለት እዩ። ብቆልዓ እያ ይዝክሮኒ ሕጂ። ኣይ ናጻ ማጻ ከተውጽእ ካብ ገዛ ክንጽንጽ ኣቢላ ተውጽእ ወሊድኪ ኢለ ደኣ ክኣስብ ማለት እዩ። ቆልዓ ነይሩ ድዩ ኮይኑ? ቆልዓ እንድየ ነይረ፣ ውዕይቲ ስለ ዝነበርኩ ነብሰይ ጻውጽያትኪ ማለት ሲ በረኻ ንዓዲ ጽንዓይ ገለ መለ ከርተት ስለ ዝበለት ማለት እየን ከምኡ ድብላ ዘለዋ እንጂ ከምኡ ኢለናኒ ማለት እዩ። ካልእ እውን ሰይቲ ሓወቦይ ኩሉ ሻዕ ትዕለኒ እንዳኸደት ንእንዳሞይ ክገሻ ንጻዕዳ እምባ ገለ ኣምሓራይ ተወጊኡ መርዓ ክኸዳ ማለት እዩ። ውጉእ ኣምሓራይ ሃዲሙ ካብ ውግእ ድሃደመ ማለት እዩ። ሕጂ ከም ገለ ኢላ ኣደይ ድያ ዋላ እታ ሰይቲ ሓወቦይ ናጻ ገለ ብላ ከይትወድቂ። ከይትወድቂ፣ ከይትወድቂ ኢለን ኣብ ዓረብያ ተሰቒልና ንጻዕዳ እምባ ክንከይድ እንዴ። ሕጂ እሱ ተወጊኡ ሃዲሙ እዩ ድሃድም ደሎ። ነጻ ምንድነው ያላችሁ ኢሉ ኮብኪቡ ክወስደን ማለት እዩ። ክኣስረን ሓሲቡ ብሰንኪ እቲ ሽመይ ማለት እዩ። ሕጂ እሱ ንባዕሉ ሃዲሙ ካብ ኲናት ስለ ዝመጸ ግን ኣብቲ ፈታሽ ምስ በጽሐ ንዕኡ ውሪዶሞ ማለት እዩ። እቲ ንዓ ሃዲምካ ካብ ኲናት መጺኻ ኢሎም ንሱ ንዐን ክኣስር ድሓሰበ ምስአን ተሰቒሉ ለሚኑስ። ሕጂ ብኸምዚ እውን ብሽመይ እውን ብዙሕ ሽግር ረኺበ እየ ማለት እዩ። ግን እታ ሽመይ ብጣዕሚ ክብርቲ እያ። ክንደይ ጀጋኑ ኣጥፊእና ዋላ ተኾና እታ ናጽነት ትበሃል ዓባይ ሽም እታ ሃገር ስለ ዝረኸበት ትሕጉሰኒ እያ። ቁሩብ ነቲ ሓወይ ስለ ዘይረኣኽዎ ትስምዕ። እወ፣ ሓቆም እንድዮም ደኣ ኣቦ ቀሺ እቲ ኣዲዓ ኣብቲ ዓዲ ጽንዓይ ከለና ናጽነት ገለመለ ክንጽዋዕ ደሓር እቶም ወታደር እቶም ተጋደልቲ እባ ምስ መጹ፣ እዋ ኣቦ ቀሺ ደኣ ሓቆም እንድዮም ኣምሓራ ክጎይኹም፣ ኣብ ማእከል ኣስመራ ኮንኩምስ ናጽነት ኣውጺኹም፣ ሓቆም እንድዮም ኣምሓራ ክጎይኹም፣ ከመይ ጌርኩም ናጽነት ኣውጺኹምላ? እዋ ታሪኽ ኣለኒ፣ ናጽነት ክንረኽባ እንዲና፣ እታ ናጽነት ክትመጽእ እንድያ፣ እታ ናጽነት ክትመጽእ ስለ ዝኾነት ሓዋ ኣውጺእላ። እሞ ንስኻትኩም ከኣ ከይፈራሕኩምሲ ናጽነት፣ እዋ ናጽነት ስለ ክትመጽእ ከም ዝኣመንናያ ኣይፈራሕናን፣ ወጺእዎ ኣሎ። እሞ ሓቆም እዮም ክጎይኹም ኣምሓሩ ገለ መለ ኢሎም የዕልልዎም ማለት ነይሮም። እወ፣ ካልኦት እውን ነይረን። እታ ሓንቲ ጓል እሞይ ዝወለደታ ዓወት ሽማ ማለት እዩ። እታ ሓንቲ ጓል እሞይ ዝወለደታ ኸዓ ኤርትራ ሽማ። መርዓ ምስ ከድና ኸዓ ኣብኡ እንዳሞይ ምስ ከድና ኸዓ ናጻ ንዒ፣ ኤሩ ንዒ፣ ዓወታ ንዒ ንበሃሃል መሳቲ ኮይና ማለት እዩ። ወይለይ እንዳ ባሻ ተስፋዝጊ ደኣ ሓቆም እንድዮም ኣምሓሩ ክጎይኹም። በላ ፋሕ በላ ብሓንሳእ ኣይትኹና ተራ ኣንስቲ ከምኡ ኢለናና ማለት እዩ። እቲ ክስታይ እንድዩ ፋሕ በላ ተበተና። ኩልኽን ናይ እንታይ ሽሙ እዩ ኢለን ናይ ተጋደልቲ እየን ዝደርፋ ቆልዑት ኢና ይዝከረኒ ግን ከምኡ ኢለናና ማለት እዩ። እቲ ኣስማት እቲ ቤተሰብሲ ገዛና ጥራይ ደይኮነስ ስድራ ቤትና ብምሉኡ እዩ ንበረኻ ወፂኡ ማለት እዩ። እንዳ ሓወቦይ ብገዝኦም ብስድርኦም እንዳ እሞይ ከምኡ ፋሚሊና ብምሉኡስ በቃ ናይ በረኻ እዩ ኩሉ ወፂኡ። ምኽንያቱ እታ ስምዒት ናይ ሃገር ስለ ዝነበሮ ማለት እዩ። ከቢድ እዩ እቲ ዛንታ። ብኸምኡ እየ ከዓ ሓቲተ። ንስለ ሽም ዝወፅእ ዘይምዃኑስ ከተንብቦ ትኽእል ኢኻ። ናይ ጻማ ኸኣ ኣላ። ናይ ጻማ ኸኣ እስከ ንእሽተይ ዕላና ጻማ ናይ ጻማ ኸኣ እንታይ መሲልኪ? እቲ ሓወይ ከምዚ ስምዒት እንድዩ፣ እቲ ገዛስ ከምዚ ባንዴራናስ ኣብ ገዛና ትትከል፣ ኣብ ገዛኹም ድያ ክትትከል እታ ባንዴራ እዩ ድብለና ዝኾነ ሰብ። እወ ትትከል፣ ተቓሊስናላ እንዲና እዩ ድብሎ። ምኽንያቱ ኩሉ ሰብ ስምዒት ኣለዎ። ምኽንያቱ ገሊኡ ንወጻኢ ጥራሕ እንድሕር ድኸይድ ኮይኑ እቲ ፋሚሊ ኩሉ ኸኣ ናብኡ ይኸይድ ማለት እዩ። ሓደ ሰብ ንገድሊ ተጀሚሩ ኸኣ ኩሉ ኸኣ ናብኡ ይጓዓዝ። ከምኡ እዩ እቲ መስርሕ። ምኽንያቱ ኣብቲ ገዛኻ እዩ ደሎ እቲ ህይወትካ፣ እቲ ሓንጎልካ ትሓስቦ ገለስ ኣብቲ ገዛኻ ደሎ ድዕለል ኢኻ ትሰምዕ ማለት እዩ። ሕጂ መድሃኔ ኸኣ ትምህርቱ ከማን ኣይወደአን ማለት እዩ። ገና እንዳተማሃረ ከሎ ስምዒት፣ በቃ ትምህርቲ ክመሃር ክስታይ ኣይገበረን፣ ክውዳእ ኣይደለየን። ክኸይድ ኢሉ፣ ከይዶም ኢሉ ሻድሻይ ዙር እዩ ድኸይድ ማለት እዩ እቲ ሓወይ። ሻድሻይ ዙር፣ ዋ፣ ከይወዳእኻ ስለምንታይ ደይ ትውድእ? ገለ መለ ኢልና ከማን ንሕናስ ተቓዊምናዮ። ትምህርትኻ ቅድም ወድእ፣ ሽዑ ትኸይድ። የዕሩኽተይ ኩሎም እንዳኸዱስ ኣነ ኣብዚ ኮፍ ክብል ኣይመሃርን ኢሉ ከይዱ ማለት እዩ። ንፉዕ እዩ ነይሩ ብኩሉ ነገሩ። ዋላ እቲ ትምህርቲ ኣይወዳእዮ ደኣ እምበር ናይ ሞያ ኢዱስ ዘይሰርሓ ነገር ኣይነበሮን። ፍሪጅ ድዩ፣ ማሽናት ድዩ፣ ገለ መለ ኩሉ ይድዕር በቃ፣ ኣብ ኤሌክትሪክ ኣቱ፣ ፋጉር ኣቱ ገለ ብጣዕሚ ንፉዕ እዩ ነይሩ። ሕጂ ነጻማ ምስ ተወለደ፣ እዋእ፣ በቃ ትምህርተይ ኣይወዳእኹን፣ ባዕሉ ፈልጥ፣ ግን ካልእ ሞያ ደብልዓኒ ሒዘ ኣለኹ። ሕጂ ኸኣ በቃ ምስ ተጠነሰስ ብጣዕሚ ተሓጒሱ። በቃ እዚ ጻማ ድኻመይ እዩ። ጻማ ናይ ኩሉ እቲ ከርተት ዝበልክዎ ጻማ እንቋዕ ተወለደ። ጻማ እየ ድብሎ። ኣንታ ዮሴፍ በሎ ንብሎ። ሕጂ ዮሴፍ መጠመቒቱ ገይሩ። ዮሴፍ መጠመቒቱ ገይርዋ በቲ ሽም ስዉእ ሓውና ማለት እዩ። እቲ ሓደ እውን ሓውና እውን ሙሴ ድበሎ ኣሎ፣ ናይ ብሽም ናይ ሓውና ድወጸ ኣሎ። ሕጂ ዮሴፍ ኣውጽያትሉ ደይ፣ እሱ ኸኣ ሽም መጠመቒቱ ዮሴፍ ገይሩ። ጻማ እየ ድብሎ እዚ። ጻማ ጻዕርናን ጻማ ድኻምናን ስለ ዝረኸብና ንኹሉ ገዛና ድውክል ጻማ እዩ ኢሉ ጻማ ኢልዎ ማለት እዩ። ዮሴፍ እውን እቲ ሓደ ሓወይ ኣውጺእዋ ኣሎ። ሕጂ እሱ ስለ መጠመቒቱ ጥራሕ ድኾነት ካልእ ኣብ ደገ ዘሎ ዮሴፍ ኢልዎ ኣሎ ማለት እዩ። ናይቲ ካልኣይ ስዉእ ሓውና ማለት እዩ። በሉ ናብቲ ውድድርካ ምልስ ከብለኩም ማለት እዩ። እታ ሓምሸይቲ ሕቶና እንታይ እያ ትብል? ምስላ ከመይ ኢኹም እሞ? ደሓን ዲኹም ትምስሉ ዲኹም? እሞ ክትዕወትላ ኢኹም ማለት እዛ ሕቶ እዚኣ። እስኪ ሓንቲ ፈትኒ። ተኣትያ ደሓን። ሓንቲ ፈትኑ፣ ሓንቲ ምስላ ዝመጸትኪ። መን ምዃንካ ክነግረካስ ምስ መን ከም ትኸይድ ንገረኒ። በቃ፣ ሕጂ ደያኑ ከም ቁጽሪ ሓደ ሓሲቦም ኣሎ መልሲ። እታ ሕቶ እንታይ እያ? ቀዳማይ፣ ምስላ ማለት እንታይ ማለት እዩ? ምስላሲ እንታይ እዩ? ብኸመይ ትርድእዎ? ብሚስጥርሲ ብቀሊል መንገድስ መልእኽቲ ተሕልፈሉ ማለት እዩ። ኣቦታትናስ ኣይተማህሩን ንበሃል ምሽ? ግን ከመይ ገይሮም መሲሎም? ኣነ ብዛዕባ ምስላስ ብጣዕሚ እየ ከማን ድመራመር። ከመይ ገይሮም ደይተምሃሩ ከለውስ ከመይ ገይሮም ከምዚ ዓይነት ምስላ? ምኽንያቱ ምድሪ ይወድቕኒ ክሳብ ሕጂ እቲ ምስላ ዝበሃል። ኣቦይ ዝሃበኒ መንበር ሞይታ ዘይትቕበር ወዲቓ ዘይትስበር። ኢድ ሸናሒት ጸናሒት። ሓጺር ኣድግስ ወትሩ ውዒሉ። ሓጺር ኢልካስ ተመን ኣይትርገጽ። ኣቤት? ሓጺር ኢልካስ ተመን ኣይትርገጽ። ቀጢን ኢልካ ተመን ኣይትርገጽ። ሓጺር። ሓጺር ኢልካ? ቀጢን ኢልካስ ተመን ኣይትርገጽ። ብሓጺሩ እውን ክትከውን ትኽእል ኢኻ። ኣደኻ ሓንቲ ምስላ እስኪ ንገርና። ዓሻስ ስቕ ተበለስ ለባም መስል። ለካቲት ኣይተውሕዲ በላ ንሰንካቲት። ለካቲት? ኣይተውሕዲ በላ ንሰንካቲት። ንሰንካቲት። ሓጺራ ተበልክዋስ ተደቢራ ትስዕስዕ። ሓጺራ ተበልክዋስ? ኣነ ሓጺሮ ንብል፣ ንሱ ተደቢሩ ስዕስዕ ድያ? ኣይትጥለም ኣማኒኻ፣ ከይጠልመካ ፈጣሪኻ። ፈጣሪኻ። ሸሞንተ። 7 ዓመት ከይማር 70 ዓመት ይድንቁር። ናይ ብሓቂ። ትሽዓተ ሓንቲ። ሕራይ በል። ዋሕለልና ክብላስ መጎጎ ወቕራ። ዋሕለልና ክብላ? መጎጎ ወቕራ። ገሊኡ እኮ ሓድሽ እንድዩ። እወ፣ ኖ፣ ኣሎ። ኣብ የሊ፣ እወ። ኣሎ። ነቶም መዲድ ይውቀር እምበር መጎጎ ይውቀርኒ። ኣላ እታ ምስላ። መጎጎ ስለ ዘይውቀር። ናይ ብሓቂ። እወ። ኖ፣ ኖ፣ ሓድሽ እዩ መበለይሲ። ብገለገለ ከባቢታት ትሰምዖ፣ ገሊኡ ተሓቢኡ ይጸንሐካ። ሳላ እዛ መደብ ግን መሰልቲ ክንከውን ኢና ኩላህና፣ ንሕናን ተዓዘብትናን ማለት እዩ። ሕራይ፣ ናብ ሻድሸይቲ ሕቶና ዶ ክንሰግር? ቀላል እያ እዚኣ። ነዞም ዝስዕቡ ኣስማት ዘርዝርዎም እያ ትብል። ቀዳመይቲ ተሓኤ። ተጋድሎ ሓርነት ኤርትራ። ዋው! ህሓሓኤ። ህዝባዊ ሓይልታት ሓርነት ኤሪትራ። ብጣዕሚ ጽቡቕ። ሕራይ። እታ ሳልሰይቲ ኸኣ ህግሓኤ። ህዝባዊ ግንባር ሓርነት ኤርትራ። ዝያዳ ኣብቲ ገዛ እኒኦ። ሕራይ። ራብዐይቲ ኸኣ ህግደፍ። ህዝባዊ ዲሞክራሲያዊ ግንባር ሓርነት ኤርትራ። ህዝባዊ ግንባር። ህዝባዊ ግንባር ንዲሞክራስን ንዲሞክራስን ፍትሕን። ሶሪ። ሕጂ ህዝባዊ ግንባር ንዲሞክራስን ፍትሕን። ልክዕ። ሕራይ። ምግጋይ ኣቢኹምና። ሕራይ፣ ናብ ካልእ ሕቶ ምስ ንሰግር፣ ባዕዳዊ መግዛእቲ ኤርትራ ንኣስታት 400 ዓመት ኣብ ትሕትኦም ብምእታው ህዝቢ ኣጋፊዖም፣ ኣበሳቢሶምን እዮም። ናይዞም ገዛእቲ ኣስማት መነመን እዮም? ቱርካውያን። ቱርካውያን። ግብፃውያን። ግብፃውያን። ኢጣልያውያን። ኢጣልያውያን። እንግሊዝ። እንግሊዝ። ኢትዮጵያ። ኢትዮጵያ። ዓለም ዳርጋ እታ ግዜ ህና እዚኦም እቶም ፍሉጣት እዮም እንጂ ወተሃደራቶም ዝእተውልና። ብልክዕ፣ ኣደ እሞ ናባኺ ክመልሰኪ፣ እዋናት መግዛእቲ ከመይ ትገልጽዮ? ብፍላይ ድማ ጅብ ገለገለ መግዛእቲ መሪር ምዃኑ፣ መግዛእቲ ጸልማት እዩ ይበሃል እዩ። ብዓይኒ ወላዲት፣ ብዓይኒ ኣደ ንመግዛእቲ ብኸመይ ትዝክርዮ እቲ እዋናት? ክሳብ ክንምንታይ ክብደት ነይርዎ? ኮለል ኢልና ንደቂ ምሓረም እንዲና ኬድና ነፋሪትን ገለመለን። ዓዲ ጽንዓይ 3 ዓመት ጌርና። ነፋሪትን ገለን ምስ ደብደባ ናብኡ ከዓኒ ኲናት ናይ ስርዓ ዳዕሮ ናይ ክስታን ክኸውን ከሎ ሽዑ ንሓርነት ምስ ወሰድዎም በዓል ቤተይ ዋህየኻ ኢሎም ወሲዶሞ ማለት እዩ። ካብቲ ደቂ ምሓሪ፣ ካብቲ ዓዲ ጽንዓይ ዋህዮ፣ እስኻ ኣብዚ ኮንካ ምሳና መሲልካሲ፣ እስኻ ናይ ሻዕብያ ዋህዮኻ። ታንክታት ዝማረኽናያ ሻዕብያ ማሪኾማ ኢልካ፣ ብለይቲ ጉዕዝዋ ኢልካ ተሓባቢርካ ኣግዒዝዎማ። ታንክታት ንሕና ድሓዝናያ ተሓባቢርካ ኣግዒዝካያ ኢሎም ንበዓል ቤተይ ወሲዶሞ ማለት እዩ። ምስ ወሰድዎም ካብኡ ንዓይ እውን ክወስዱኒ እዮም ኢልና ንደቂ ኣምሓረ ከድና ማለት እዩ። እቶም ሓርነት ምስ ነበርናዮ ካብ ደቂ ኣምሓረ ከዓ ክንደይ ሽግር ካብኡ ሓፍተይ መፅያ ጎረቤተይ እሞ እዚ ገዛሲ ኣላ እንድያ ሰይቶ ኣቦይ ቀሺ መፅያስ ደሃይ ደይ ትፈልጥ ወይ ከዓኒ ካልእ እቲ ኣቑሑት ኣውፂናስ ክንወርሶ ኢና ንዓና ኢሎም ሲ ከምዚ ኢሎም ኣዕገርግሩ ኣለዉ። ሒዛኒ ትኸይድ ማለት እዩ። ንዓዲ መፅእ ማለት ነስመራ። ካብኡ ምስ መጻእኹ እኽሊ ግራውቲ ነይርና ተሓሪሹ ኣትዩ ዝጸንሐ፣ ንዕኡ ሸይጠ፣ ገለመለ ሸያይጠ 550 ቅርሺ ኣብዛ ጅባይ ሒዘየን ንኽምለስ ማለት እዩ። ክኸይድ መሊሸ ክምለስ ማለት እዩ። ኣብኡ ቀንየ ክምለስ ሽዑ ናብ ዓርበ ረቡዕ ምስ በጻና ካብኡ ፈቲሾም እንታይ ኣለክ፣ እንታይ ሒዝኪ ኣለኺ? እንታይ ሒዝኪ ኣለኺ ይብሉኒ ማለት እዩ። እንታይ ሒዝኪ ኣለኺ? ዋላ ሓንቲ። ኣነ ኸዓ ሓዳስ ቦርሳ ገይረ 50 ቅርሺ ብዛ ኢደይ ሒዘያ። ካብ 50 ቅርሺ ንላዕሊ ኣይወፅእን እዩ ነይሩ። ናይ ወንበዴ እዩ ዝበሃል። ሕጂ 50 ቅርሺ እያ ደላኒ ኢለ እንዳረእኹ ስጋዕ ታሕቲ በፂሐ። ታሕቲ ኣብ መወዳእታ ፈታሽ ምስ በፃሕና ሓደ ኣፀቢቑ ይርብሸኒ ማለት ካልእ ከይህሉ ክፍትሸኪ ተበለንስ ኣነ ኸዓ ሳሙና ገለ መለ ኸዓ ነይሩ፣ ጨርቂ መርቂ ናይቶም ቆልዑት ገዛ ዝፀንሐ ተማሊአዮ ነቶም ቆልዑ ኮኖም ኢለ እዚታት እዩ ተልኩ ካልእ ከይህልወኪ ብደይ ልበ ሽዑ እዚአን እባ ኣለዋኒ ኢለ ብዛ ፀንሐት እዘን 500 የውፅአን ማለት እዩ። እዚኣ ደኣ እሞ ወንበዴ ቀንዲ እንድያ። ካበይ ኣምፂኽዮ ተበሉኒ ኸዓ እኽሊ ሸይጠ ከይብሎም። ወዮ እንታይ ክትገብሪ ትኸዲ ኣለኺ ምስ በሉኒሲ፣ ኣነስ፣ እኽሊ ስለ ዝሰኣንና ፉል በልዕ ነይሩ እቲ ግዜ እቲ ሽዑ። ፉል እዩ ዝበልዕ ነይሩ ሰብ እኽሊ ተሳኢኑ። እኽሊ ኮለኪ ደኣ እንታይ ገይረ ከይወፅእ ከይብልኒ፣ እኽሊ ስለ ተሳእነ ኣነ ኣብ ዓደይ ዓዲ ሓወሻ ክኣቱ ከለኹ ዓዲ ሓወሻ እዩ ዓደይ እሞ ኣደይ ከኣ እቶም ቆልዑ ሒዛቶም ኣላ። ካብኡ ሸሚትና ከነብልዖምሲ ኢለ እየ ደመኽኒ ዘለኹ። ሕጂ ካበይ ደኣ ኣምፂእኺ ተብሉኒ ወርቀይ ሸይጠ እብሎም ማለት እዩ። እሞ ኣበይ ሸጥክዮ? ኣብ ሓራጅ ይብሎም ማለት እዩ። እዚኣ ወንበዴ እያ ቀንዲ። እዋ፣ ኣንታ ኣነስ ወንበዴ ኣይኮንኩን። እሞ እቲ ዝሸጥክሉ ወርቂ ንገርና። እዋ፣ ኣብ ሓራጅ እዩ። ስለምንታይ እንድሕር ሓራጅ ሸጥክዮ? ኣብ እንዳ ወርቂ ዶ ትሸጥዮ? ኣነሲ፣ ኣብቲ እንዳ ወርቂ ሓቲተስ ብሕሱር ኢሎምኒ። ብሕሱር ምስ በሉና ኣነ ኸዓ ክኸብረለይ ኢለ ክርእዩኒ ዝጸንሑ ክንድዚ ክንበክስ ሃብና ምስ በሉና ኣነ ኸዓ ሂበዮም እብሎም። እዚ ሓቂ ዶ ይብሉ ኢሎም። በቃ ካብተን መኻይደይ ዝነበራ እቲ ሳሙና ዝነበረ፣ እቲ ገለመለ ዝነበረ ሒዘንኦ፣ ኣንቲ እንታይ ደኣ ክገብር እንዳበኸያ፣ ንሳተን ከኣ፣ ኣንታ በጃኻትኩም እዚኣስ ኣደ ቆልዑ እያ እንተበልኦም፣ ውጻእ ወንበዴታት፣ ንስኻትክን ከኣ ውሸታም መን ኣሚኑክን ኢሎም ንዓተን ደፊኦም ሰዲዶም፣ እቲ ንብረተይ ሒዘንኦ ከይደን ማለት እዩ። ንዓይ መሊሾምኒ ማለት እዩ። መሊሾምኒ ኣብ ቤት ገርግሽ ልክዕ ከምኡ ገይሮም መርሚርኒ ትብኡ ዘሎ። ኣነ ከምኣ ኢለ ማለት እዩ። ኣነ እቲ ካበይ ኣምጺኽዮ? ወርቀይ ሸይጠ ማለት። ደሓር እሱ ኸዓ ኩሉ መዝጊቡ ከምታ ዝበልኳ ኸዓ፣ ኪዲ ደኣ እዚኣ ውሸታም ሓቂ ክተውጽኣ ኢሎም ኣሲሮም ኣምጺኦምኒ ማለት እዩ። ነስመራ መሊሾምኒ። ኣብኡ ምስ መለሱኒ፣ ማእሰርቲ ቤት ነይራ እታ ኣቕሓውታ፣ ሕጂ ናይ ዋናታት ገዛ፣ ሰብ ዋናታት ገዛ እዩ ወሪሾሞ ዝጸንሑ። ኣብኣ ወሲዶም ኣብኣ ኣሕዲሮምኒ። ኣብኣ ኩሉ መርሚሮም መሊሾም። ነዞም 35ኛ ዝነበሩ ኣምሓሩ ንዕኦም ጸዊዖም ማለት እዩ ክሓቱኒ። ኣነ ኸዓ እሳ ጥራይ እየ ድብሎም፣ ካልእ የብሎምን። ሰብኣይኪ ከበይ ኣሎ? ሰብኣይ ደኣ ቀደም ምስ ከዱ ኣይፈልጥን እየ። ስለምንታይ ክቐትልዎም ምስ መጹ ፈሪሖም ምስ ሃደሙ፣ ብድሕሪኦም ከኣ ከምዚ ኢሎም ናይ ገጅረት ከምዚ ኮይኖም፣ ከምዚ ኮይኖም ኢለ ኩሉ ይነግሮም ማለት እዩ። ሽዑ ምስ ከዱ ኣነ ኣይፈልጥ። ሕጂ ከበይ ኣሎ? ዋላ ሓንቲ ኣብ ደለዎ ኣይፈልጥን እየ ይብሎም ማለት እዩ። ከምኡ ምስ በልክዎም፣ ደሓን ንዕናይ በል፣ ደሓን እዚኣ ትሕደር ምጽባሕ ክንወስዶ ኢና ኢሎም ኣብኣ ኣሕዲሮም፣ ንግሆ ማኪና፣ ክልተ ማኪና ወተሃደር ተጻዒኖም መጺኦም ማለት እዩ፣ ካብ 35ኛ። ሕጂ እሱ እቲ ኣደል ሓል ዝኹን ኩሉ ክትመውት ኣለዋ ኢሎም። እዚኣ ክትቅተል ኣለዋ። ቀቲልኩም በቲ ዓረውረው ኣጽድፍዋ ኢሎም። ኢሎም በቃ ንሳ ፈሪዶም ንኹላቶም። ንሳ ፈሪዶም። ሕጅስ ሓቂ ሓዲጉስ ኦቲ ነዛ ቆልዓ ካብዛ ዝባነይ ደውረዳ ናብታ ገዛና፣ እሱስ ኣብኣ መጺኡ። ኣቲ እስኺ ደኣ ኣንቲ ውሸታም ሰብኣይኪ ቤተክርስትያን ኣሎ ኢልኪ መሊሽኪ ቤተክርስትያን ዝጠፋእክና እስኺ እንዲኺ። ከመይ ጌርኪ ደኣ ስጋዕ ሕጂ ጸኒሕኪ? ኣለሊኪ ማለት እዩ። ኣለሊኒ እወ። እወ። ኣለሊኒ በቲ ሽም ደሎ በቲ ኩሉ ኣለሊኒ። በቲ መዝገብ፣ እወ። ኩሉ እንድዩ ኣጻርዮም እንድዮም። እዋይ፣ ሽዕኡ እዘን ማኪና፣ ክልተ ማኪና ጽዒኖም፣ ቀቲልኩም ኣጽድፍዋ ኢሎም። ሕጂ ሓንቲ ማኪና ትግሬታ ኸኣ፣ ሓደ እቲ ኣውቲስታ። እተን ክልተ ማኪና ናታቶም መሊአን። ሕጂ ንቃኘው ወሰድዋ። ቃኘው፣ እቲ ቃኘው ደሎ ምስ ፈረዳ፣ ምስ በላ፣ ምስ ፈረመ፣ ቀቲልኩም ብዓርበ ኣጽድፍዋ፣ ሰንድዋ ተባሂሎም። እንዳወሰዱና ከለዉ፣ ኣብቲ ፊት ገዛውትና ክንበጽሕ ከለና፣ ሓንቲ ጎረቤትና ክኸዳ ይርእየን ማለት እዩ። ንሳን ትኣቶ ገጸን። ሽዕኡ ከምዚ ገይረ ርእይ ኣቢለ፣ ከምዚ፣ ከምዚ፣ ከምዚ ገይረለን። ተኣሲረ፣ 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 ከምዚ ኢለለን። እውይ ኢለን ከኣ እሰን ርእሰን ሒዛ፣ እውይ ኢለን ንገዛ ተመሊሸን። ኣቲ ኣፋኔናን እኮ ከኣ ነይረን። ኣቲ ኣወጣሽ ደኣ ዓርበርባ ኣብጺሕና ዝበልክን ደኣ ተኣሲራ እንድያ ብለን። ኣበይ ሪኺባ? ኣብ ማኪና፣ ክልተ ማኪና ከኣ ደድሕሪኤን ይኸዱ ነይሮም። ተጻዒና ከምዚ ኢላ፣ ክልተ ኢዳ ከምዚኣ ገይራ ክጽለላ እዘን ጎረባብትና እተን ኣንስቲ ሕሞትሞትና ፈቐዶ እንዳ እዚ ማእሰርቲ ክደልያ። ሽዕኡ ኣብታ ቃኘው ምስ በጻሕና፣ ቃኘው ምስ በጻሕና፣ ቃሬዛ፣ ቃሬዛ፣ ኣምጺ ቃሬዛ ኢሉ፣ ቃሬዛ ይሰቕሉና ኣብኣ ማለት እዩ። ኣብኣ ቀቲሎም ብኣ ክጽድፉኒ ማለት እዩ። በታ ቃሬዛ። እወ፣ ዳሕራይ እዚ ኣውቲስታ ሽዕኡ እንታይ ኢለ፣ ኣነ እንታይ ኢለ ጸኒሐ፣ ኣንታ ሓወይ በጃኻ እንደኒ እዚኣ፣ እዚኣ ነይራትኒ ካትም። እዚኣ ካትም እዚኣ ሒዝካሲ፣ እንዳ ኣሎቢ ከምዚኣ ኢልካ እንዳ ኣበይ ባሻ ተስፋዝጊ ኢልካ፣ ምናልባት ክቐትሉኒ እዮም፣ ሕጂ ይምሕሩንን እዮም። ሕጂ እዚኣ ሒዝካ ግን ሰይቲ ወድኹም ከምዚኣ ኮይና ኢልካ ንገረለይ በጃኻ። ረኺበያ ኢልካ ንገረለይ፣ በጃኻ ንገረለይ፣ ገጀረት ከይድካ ብሎ ማለት እዩ። ገጀረት ከይድካ ንገረለይ። እዋ፣ ኣንቲ ሰበይቲ እንታይ ዲኺ ኮንኪ? እንታይ ዲኺ ጌርኪ? እንዳበሉኒሲ ቃሬዛ ሒዞም ከኣ ክሰቕሉ። ኣንቲ ሰበይቲ፣ በስመ ኣብ ወመንፈስ ቅዱስ፣ እንታይ ዲኺ ሒዝኪ ጸኒሕኪ? እንታይ ጸኒሑኪ? ዋላ ሓንቲ። ገንዘብ ከምዚኣ ኢለን 550። ካልእ ኸ? ዋላ ሓንቲ። በስመ ኣብ ወመንፈስ ቅዱስ፣ እንታይ መዓልቲ ወዓልኪ ሎሚ መዓልቲ? ከመይ ጌርኪ ተጋጠምኪ ንጓለይ? ኢሉ፣ እሞ በጃኻ ግዳ ንገረለይ። እዚኣ ኣይቅበለክን እየ። ኣነ ኣይቅበለክን እየ፣ ክነግርኪ ኣይከይድን እየ። ይብለኒ ንሱ ኸኣ። ሽዕኡ ኣውሪዶም የእትዮምኒ ኣብቲ ቃኘው ዝነበረ ሰብኣይ፣ እቲ ቀንዲ ክፍርመለይ ማለት እዩ። ቅዱስ ሚካኤል ዝመስል። ሽዑ ኣምጺኦም ነታ፣ እቲ ካብ ቤት ገርግሽ ካብ ታሕቲ ሒዙ ዝተጻሕፈ ወረቐት ከምዚ ሒዝክዮ ዘለኺ፣ ናይ ኩሎም ቃላትን እተን 550 ሒዝወን ኣብዛ ኢዱ ከረክቦ ንዕኡ። ንሱ ኸኣ ፈሪሙ ኸኣ፣ ክቐትሉኒ ማለት እዩ። ደሓር እሱ ኸኣ ነቲ ወረቐት ይርኢ የንብቦ። እንታይ እሞ እዚ? እዚኣ ከምዚ ኢላ ሰይቲ ወንበዴ እያ። ከምዚ ድገበር ኩሉ ነግሮ ማለት ቀሺ ወንበዴ ከምዚ ድገብር ነበረ፣ ከምዚ ድገብር ነበረ፣ ኣብ ዓዲ ሓውሻ ኮይኑ ስተኳስ ከም ድገብር፣ ኣብ ገጀረት ሕጂ ከምዚ ድገብር ኢሉ ኩሉ ይነግሮ ማለት እዩ። እዚኣ ከዓኒ ከምዚ ገይራ ከተመሓላልፍ፣ ዓደይ ዓዲ ሓውሻ እዩ፣ ደቀይ ኣብኡ ኣለዉ ኢላ ኣመኽንያ ፈሊጣ ከምዚ ገይራ ተመሓላልፍ ዝጸንሐት እያ። ናይ ከምኡ እያ እዚኣ ኸዓ ወንበዴ እያ። እዋእ። እንታይ እሞ እዚ? ረኣዮ፣ ኣንብቦ። ደሓር ብጀካ እዚሲ ካልእ ከ እንታይ መስረጂ ኣለዋ ኢሉ። እዚ ገንዘብ እዚሲ ወርቀይ ሸይጠ ኢላሲ ሓስያ ዘይሸጠት ኮላ ካብቶም ኣስመራ ዘለዉ ተሓባበርቲ ካብኦም ኣዋጺኣ ኣኪባ ንሰብኣያ ተብጽሓሉ። ሰላማዊ መሲላ ከዓኒ ነስመራ ትኸይድ። ሕጂ እዚኣ ካብዚ ድዓቢ መስረጅስ የለን ይብሎ። እዋእ፣ ሕጂ እሱ ከኣ ወይ ወረቐት መሳሊ ናይ ከምኡታት ምልክት ወይ ካልእ ዓይነት ከ እንታይ ረኺብኩምላ? ጌታዬ፣ ካብዚ ድዓቢ መስረጅ እኮ የለን። በል ሕጂ ገዲፍካ፣ ሕጂ ሃባ በል ኢሉ፣ ኪድ በል እስኻ፣ ኪድ ኢሎ፣ ኪድ ኢሎ፣ ኪድ ኢሎም ክልቲኦም ኣትዮም። እስኻትኩም ኪዱ። ኣነ ኸዓ ሕጂ ጓደኛ ክስቶ፣ ጓደኛ ክስቶ ኢሎም ኣብ ሓሙሽተ ሽዱሽተ እንዲ ተፈሪሙ እቲ ክስታይ ናይ ኩሎም፣ ሕጂ ኩሎም ትቀተል ኢሎም ፈሪዶማ እዮም። ትማሊ እያ ተታሒዛ። ሕጂ ግዳ ናትኩም ጥራይ ኢና እንደለና፣ እስኻ ኸዓ ፈሪምካ ሃበና፣ ሕጂ ክንቅህላ ኢና፣ ቀቲልና ክንስንድዋ ኢና። እዚኣ እታ ክስታይና። ኣንቢቡ። ኣይ፣ ደሓር ሕጂ እንታይ ኢልዎም? ሕጂ እሳቶም ፈሪዶም እንድዮም፣ ኣነ ኸዓ ክምርምር ኣለኒ። ኣነሲ እሳቶም ቅተልዋ ኢሎምሲ ፈሪመ ኣይህበካን እየ ነዛ ሰብ እዚኣ። ኣነ ኸዓ ክምርምራ እየ እሞ፣ መርሚረ ኸዓ ባዕለይ ከኣ ዝገብሮ ኣለኒ ደሓር። እዋእ፣ ደሓር ካብዚ ዝዓቢ ምርመራ እኮ የለን። ሕጂ እታ ሓደ ኸዓ ካልኣይ ነይሩ ምስቲ ሻምበል ኣብቲ ቀኝ፣ እዋእ። ኣንታ እዚኣ እኮኒ እንድሕሪ ደኣ ገይራቶ ኮይና፣ ብኳረንቲ ጌርና ዓቕላ ምስ ኣጽበብናላ መርሚርና፣ ንስኻትኩም ብቓላ ጥራይ፣ ንሕና ግን መርምር ኣለና። ብኳረንቲ ጌርና ዓቕላ ምስ ኣጽበብናላ እቲ ሓቂ ከተውጽኣ እያ። ሕጂ ኸዓ ኣብዚኣ ኣብጺሕኩም ኣለኹም፣ ኪዱ ንስኻትኩም። እንዴ፣ ክልተ ማኪና ተጻዒንና መጺናሲ፣ ሕጂ ክንከይድ? ተጻዒንኩም መጺኹም፣ ተጻዒንኩም ትኸዱ። እዛ ሰብ እዚኣ ግና ሕጂ ኣምጺኹም ከምዚ ጌርኩም ኢለ፣ ኪዱ ቅተልዋ ኢለ ኣይህበኩምኒ። ኣብዚ ኣብጺሕኩም ኣለኹም፣ ኣነ ኸዓ ክምርምራ ኣለኒ ይብሎም ማለት እዩ። ንሳቶም ከይዶም ማለት እዩ። እንዳጸርጸሩ ከይዶም። ሽዑ ንሳቶም ምስ ከዱ ንዓይ የዕሪ፣ ክልቲኦም ይምርምሩኒ ማለት እዩ። ካልእሲ እንታይ መስረጂ ኣለክሲ? እንታይ እዩ እዚሲ? እቲ ሓቂ ንገርና ብለኒ። እቲ ሓቂ ገሊጽኪ ንገርና። እሞ ንሳ እያ ካልእ ድውስኸላ ይብለይን ኣነስ። እሳ እያ እታ ሓቂሲ፣ ብጀካኣ ካልእ ድገበርክዋ። እዘን ገንዘብን፣ እሰን ገንዘብ ከዓኒ ከምዚኣ ሸይጠ እየ፣ ወርቀይ ሸይጠ እየ ኣምጺኤን። ካብ ካልእ ወንበዴ ደምጻኽዎ ኣይኮነን። ደሓር ኩሉ ተረዳዲእዎ ማለት እዩ። እሞ ሕጂ ከ ደኣ ከመይ፣ ሕጂ ከዓኒ ገዛይሲ ኣነሲ ገዛይ ከኣ ብምሉኡ ይደለ ኢለዮም። ተኻረይቲ ኣለዉ፣ ክንድዚ ገዛውቲ ኣለኒ፣ ክንደይ ገዛ ኣለኪ ኢሎም ኩሉ ነጊረዮም። ተኻረይቲ ኣለዉ፣ ሰላማዊት ሰብ እየ ኣነ። እንዳኸድኩ እንዳመጻኹ ከኣ ኣይወንበድኩን ከኣ፣ እንዳኸድኩ እንዳመጻኹ ከኣ ገዛ ይርኢ እየ። ዋላ ሕጂ እውን ከይደስ ከርእየኩም እኽእል እየ። ታኒካ ማይ ኣየልዓልኩሉን ገዛይ። ኣብኡ እዩ ዘሎ። ዋላ ሕጂ ከይድኩም ክትርእይዎ ትኽእሉ ኢኹም። ኣነ ሰላማዊት ሰብ እየ እምበሪ ወንበዴ ኣይኮንኩ። ወንበዴ ደቀባብሎ የብለይ፣ ዋላ ሓንቲ ዝፈልጦ ነገር የብለይን። ምስ በልክዎም፣ እሞ እቶም ቀቢልካ ይፈልጡኺ ድዮም? ይፈልጡኺ ድዮም ንሳቶም ከ ኢልዎ። ይፈልጡኒ እወ። ደሓር ሽዑ እሱ እቲ ሻምበል፣ እቲ ሻለቃ ድዩ ገለ እቲ ናይ ክስታይ እምበኣረይ ነቲ ሓደ ካልኣዩ ጽሕፍ ኣቢሉ ናብዛ ምምሕዳረይ ኣብታ ኣምስተኛ ጥቓ ከንበበሎ ደላ ኣምስተኛ ነይራ ኣብኣ፣ ሕጂ ተቐይራ እምበር ኣብኣ ኣብጽሓያ። ኣብኣ ኣብጺሕኻ ኣብኣ መውሰዳ ኣብ ቀበሌኣ ወሲዶም እዚ ትብሎ ደላ ቃላት ሓቃ ተኾይና፣ ሓቃ ተኾይና መልሲ ጽሒፎም የምጹልና። እቶም ምምሕዳራ ከኣ እቶም ቀበሌ ዝፈልጥዋ ተኾይኖም ኩሉ ኣረጋጊጽካ ምጻና። ሕጂ ግና ኢሎም ጽሒፉ ናብኡ ሰደኒ ማለት እዩ። ጽሒፉ ተሰደኒ፣ ምታ እንታይ ድባ ስታይ ነበረ፣ ፖሊስ ጣብያ ድነበረ። ሕጂ እኳ ስታይ ኮይኑ ደሎ ተቐይሩ። ሓምሻይ መደበር። ሓምሻይ ደበር ፖሊስ ነበረ። ነበረ። ኣብኡ ተቐይራ ደሎ። ኣብኡ ኣብጺሖም ናብኡ ወስዱኒ ማለት እዩ። ኣብኡ ምስ ወሰዱኒ፣ ደሓር እንታይ ድኡ ዋእ፣ ሽዑ ሓደ ፖሊስ ነይሩ፣ እስቲፋኖስ ንፈልጦ፣ ስንብድ ኢሉ፣ ዋእ፣ እንታይ ድኾን ድዳ እዚኣ ኢለ፣ ዋእ፣ እንታይ ድኾንኪ? ዋእ፣ ዘይተበቐሽ እንታይ ድኾንኪ ኢሉ። እውይ፣ ኣታ ትፈልጠኒ ዲኻ? ኣነ ከምዚ ገይረሉ ሽዑ። እውይ፣ ኣታ ስቕ በል፣ ትፈልጠኒ ዲኻ? ዋእ። እንታይ ኮይና? እንታይ ደኣ ኣበይ ረኺብኩማ ይብሎ ማለት እዩ። እሱ ይነግሮ ማለት እዩ። ትፈልጣ ዲኻ? ዋእ፣ ይፈልጣ እየ እወ። እምበኣር ትፈልጣ እንድሕር ኮይንካ፣ እዚ ወረቐት እዚ እንሀለ ሒዝካ ኣብቶም ምምሕዳራ ኣቢልካ ሓቃ ድያ ሓሶት እያ፣ እምንቲ ድያ እንታይ እያ ምዃና ወሲድካ ኣረጋጊጽካ ጽባሕ ሒዝካያ ትመጽእ። ከምታ ዝወሰድካያ ንስኻ ሒዝካያ ትኸይድ፣ ድሕሪ ፈሊጥካ ኮንካ ሒዝካ ትመጽእ ብሎ ማለት እዩ። ካልእ እንታይ ጸኒሑኪ ብሎ ንስኻ። እንታይ ጸኒሑኪ? እዚ ብጀካ እዘን ገንዘብ እዚአን ዋላ ሓንቲ። ሕጂ ቀቲልና ብዓረብ ሰንድውዋ እዮም ተባሂሎም ብኸምኡ። ኣይ ስሕቑ ሽዑ። እዚ ደኣ ኣምላኽ እዩ ኣድሒኑ ክስጋዕ ሕጂ በጺሑ እምበሪ። ክቆህሉኺ ተድብሎም ኣምላኽ ደኣ እንታይ ንቐኘው ንገለን ሰብ ኢልዎ። ብኡ ገይሮም ሲ ደየጽድፉኺ። ዋላ እቲ ገንዘብ ሒዝኪ ከለሽ ብዓርበ ረቡዕ፣ ካብ ዓርበ ረቡዕ ብእግርኺ ኣምጺኦም ንላዕሊ ሲ ብኡ ሸለው ኣቢሎም ደየጽድፉኺ። ሕጂ ኣጆኺ ኣይቀትሉኽን እዮም። እዚ ተጻሒፉ ደሎ ከምዚ እዩ፣ ከምዚ እዩ። እዚ እሳቶም ደኣ ከምኡ ኢሎም ሃቦ እምበር፣ እዚ ጽሒፉ ናባይ ሰዲድዎ ደሎ፣ እዚ ኢላቶ ደላ ሓቂ ተኾይና፣ ጓል ቀበሌ ተኾይና፣ ኢትዮጵያዊት ብሓቂ ተኾይናስ፣ ኣረጋጊጽኩም ኣምጽኡለይ እዩ ድብል ዘሎ። ሕጂ ኣጆኺ ትፍርሒ። ሕጂ ሰዓት 3 ምስ ኮነ ሒዘኪ ክኸይድ እየ ሓደ ኣፉ ኢለኒ። ዋይ ኣነ እሞ ኣሚነ ድየ? ዋላ ተሓደርኪ ከኣ ኣለና። እንታይ ከ ሓዲርኪ ኢልኒ። ኣታ ናይ ምሕዳርሲ ሓዲረ፣ ምናት ድሕሪ ሓዲርክስ ማ ንሕድረክ ዝሓስብ መጻወቲ ጌርና ኣለና ወረ መደቀሲ። ኣጆ ሕጂ ተሓደርኩን ገለ መለኒ። እውይ ኣንታ በጃኻ ኣይቅተሉኒ። መን ሕጂ ኣይቀህልኹን፣ ነግረክ እንድየ ዘለኹ። ክቐህሉ ተደልየ ሽዑ መጽደፉ እኮ ኢለኪ እየ። ሕጂ ደኣ ሓሊፋትልኪ እኮ እያ ተመወድኣ። እንኳዕ ናይ ሽዑኡ ኣየጽደፎ እምበር፣ እንኳይ ዶ 500ስ 100 ቅርሺ ሒዘን እውን ይቕተላ እየን። እስኺ ግን ኣለኻ እሞ መዓልትኺ ስለ ደላ ስጋዕ እዚ በጺሕኺ ኣለኺ። ካብኡ ሒዝን ሰዓት 3 ምስ ኮነ ናብኡ ናብቲ ምምሕዳር ወሲዶምኒ። ኣብዚ ቀበሌና ምስ ወሰዱኒ፣ ንሳቶም ከኣ ኩሎም ይፈልጡኒ እዮም። ሽዑ እሳቶም ተሓባቢሮም ኩላቶም፣ ገሊኦም፣ "ከመይ ጌርና ንሕና ወርቃ ሸይጣ፣ ድሕሪ ኣበይ ሸይጣቶ?" ኢሎም ተመርመርና። ኣታ ደሓን ሱቕ በሉ፣ ባዕልና ነተዓራርየላ እሞ ኣይንፈልጣን ኢና ዲና ደኣ ክንብል? ካብዚ ኩሉ መዓት ወጺኣ፣ እዚ ኩሉ እንዳሰማዕናስ ሕጂ ኣይንፈልጣን ኢና ዲና ኢልና ዶ ንበልዓ ክንባ? በቃ ሕጂ እዚኣ ባዕልና ኣብዚኣ ከላ ንዕጸወላ ኢሎም ንሳቶም ተሓባቢሮም። ምስ እስቲፋኖስ ኮይኖም፣ ንሱ ኸኣ እቲ ፖሊስ፣ "በቃ ንስኻትኩምሲ ተሓባበርዋ፣ ጽባሕ ሒዘያ ክኸይድ እየ ባዕለይ" ኢሉ፣ ንሳቶም ኩላ ወረቓቕቲ ኣጸራርዮም፣ እዚኣ ናህና ኣባልና እያ፣ ወንበዴ ኸኣ ኣይኮነትን፣ ኣታ ዓዲ ሓውሻ ትብሎ፣ ዓዲ ሓውሻ ትብሎ ደሎ ዓዲ ኣይናብኡ እዩ። እኽሊ፣ ኣብዚ እኽሊ ስለ ዝሰኣነ ፍሉይ ዝበልዕ ደሎ ሰብ፣ ኣዲኣ ኸኣ ናብኡ ሒዝክዮ ምጽ እሞ ሸሚትኪ ከተብልዕዮም ስለ ዝበለታ፣ ኣብ ኣዲኣ እያ ትመላለስ ነይራ። ንዓዲ ሓውሻ እያ ትኸይድ ነይራ እምበር፣ እንዳ ወንበዴ ኣይኮነትን ትኸይድ፣ ናብ ዓዳ እዩ። ዓዲ ወንበዴ ዘይኮነስ ዓዳ ስለ ዝኾነ እዩ ኢሎም ጽሕፍ ኣቢሎም ኣመዓራርዮም፣ ንጽባሒታ እቲ እስቲፋኖስ ከምታ ኣምጽኣለይ ዝበሎ ናብኣ ሒዝኒ ተመሊሹ ፈሪሞም ኣውጺኦምኒ ማለት እዩ። ኤርትራውያን ብምዃኖም ብመንነቶም ጥራሕ ክሳብ ክንዲ ምንታይ ከቢድ ዋጋ ይኸፍል ነይሩ እቲ ህዝቢ፣ ንኸተረድእና ወይ ድማ ሕጂ ብቓላት ንኸትገልጽልና ኢልኪ ኢኺ እውን ኣደ ተሪፍኪ ዘለኺ ማለት እዩ። ናብታ ውድድር ከኣ ክንምለስ፣ እታ ሕቶ እንታይ እያ ትብል? ኣብ ወራር ወያነ፣ ስርዓት ወያነ ብግንባር ጾሮና፣ ደማዊ ምርብራብ ዝተኻየደሉ፣ ጸላኢ ድማ ዓቢ ክሳራ ዝኸፈለሉ ቦታ ኣበይ እዩ? ገዛ ገርህላቶ ዶ ትኸውን? ጾሮና? ኣይከነትን። እ? ብኹሉ ስለ ዝነበረ እስካ። ናይ ብሓቂ። እወ፣ ብኹሉ ምስ ምንባር እወ። ብኹሉ እንዲ ነይሩ? ብኹሉ እዩ ነይሩ እቲ። እንተ ደኣ ተመልሲ ነጊረያ እኮ እዚኣ ንዝክራ ኢና ክትብላ ነይርክን። እ? ዘይምፍላጥ ኣይኮነን፣ ምርሳዕ ወይ ድማ እወ። ምድህላል። ሽዑ ኸዓ ብኹሉ በዚ በዓል ኣሮን ሕጂ በዚ እንዳ ገርግሽ ገለመለ። እንዳ ገርግሽ። ብኹሉ ሰብ እንዳ ተክለ ሃይማኖት፣ እዚ እንዳ ገረ ማርያም ዶ ገለመለ ዶ ድሎ በዓል መድሃኔ ድነበርዎ ኩና። ገዛ ገረ ህላሰ። እንዳ ገረ ህላሰ፣ እንዳ ገረ ማርያም። ገረ ህላሰ። እታ መልሲ እንታይ እያ? እግሪ መኸል እያ። እም? እግሪ መኸል። ሓቅኺ፣ ተጋጊነ። ኖ፣ ኖ፣ ምግጋይ ኣይኮነን። ከም ዝበለቶ ኣደ ብብዝሒ ስለ ዝኾነ፣ ኣየ፣ ይኾን፣ እወ። ናጽነት ናባኺ ክመልሰኪ፣ ኣብ ወራር ተዘክሮ እዛ ስድራ ቤት ከመይ ይመስል? ኣሕጽር ኣቢልኪ ከተረድእና። እወ፣ ኣብ ግዜ ወራራት ከቢድ ነይሩ። እቶም ኣትዮም ዝበልናኪ ኣሕዋተይ ማለት እዩ፣ ሰለስቲኦም ከቲቶም መሊሶም። እታ ዓባይ ምዕባየይን እቶም ክልተ ዝነበሩን ትምህርቲ ገዲፎም፣ ዋላ እቲ ዩኒቨርሲቲ እንዳተማሃሩ ከለዉ ገዲፎም ገለ መለ ደኸተትሉ ግዜ እዩ ነይሩ። ከቢድ ነይሩ። በዓል ቤተይ ከኣ ብዓቢኡ ሽዑ ሓድሽ ሓዳር 96 እየ ተመሪዐ። 98 ከኣ እዚ ኩሉ መጺኡ ማለት እዩ። ሕጂ ወርሒ 4 ማለት እዩ። ሕጂ ኩሉ ሰብ መሊሱ ከይዱ። ኣቦይ ከኣ ሽዑ እዩ ዓሪፉ ነይሩ። ኣቦይ ወላዲየይ ማለት እዩ። 6 ወርሒ ከማን ኣይገበረን። ሕጂ ከቢድ ነይሩ ንዓና፣ መሊሱ ዳግማይ፣ ምሻሎ፣ ዳግማይ ቁስሊ እዩ ኮይኑና ንዓና። ናይ ብሓቂ። ኣብኡ ግን ኣምላኽ መስገን ደሓን፣ መቸም በዓል ቤተይ ተማሪኹ፣ እቶም ኣሕዋተይ ግን ብሰላም ተመሊሶም ማለት እዩ። ክንደይ መስዋእቲ ከኣ ዳግማይ ከኣ ተኸፊሉ፣ ክንደይ መተዓብይትና መማህርትና ከኣ ደጥፋእናሉ ግዜ እዩ። ከቢድ እዩ ነይሩ። ኣብኣ ናጽነት ምስ ኣወስኽ ኣቢለ ክሓተኪ፣ እወ። እዛ ስድራ ቤት ክልተ ግዜ እያ ዜና መስዋእቲ ተሓቢራ እሞ፣ እወ። ከመይ ትገልጽዮ? እስከ መስዋእቲ ንድሕሪት ምልስ ኣብልና። ኣይዓረፋን ኣብቲ ገዛ መቸም። ሽዑ ወጺኦም እንድዮም። ዳሕራይ እቲ ኩሉ ኲናትን ገለን እዚ ንእሽተይ ሓወይ ድብለኪ ዘለኹ ኣቦኡ ማለት እዩ ንዕኡ። ንጻማ ኣቦኡ። ኩሉ እቲ ኲናት ሓሊፍዎ ገለ መለ መጺኡ። ኣጋጣሚ ብሃንደበታዊ ሕማም ከኣ ኒሞንያ ሓሚሙ ከኣ ማለት ተሰዊኡ ማለት ብሕማም እዩ ተሰዊኡ። እሱ ብ2018 ወርሒ 9 ማለት እዩ። ከቢድ ነይሩ። መሊሱ እንተ ሓወይ እቲ ሓደ ወፂኡ ነበረ። ኣሮን ብርሃነ ማለት ኣብ ካናዳ ከኣ እሱ ብሕማም ኮሮና ከኣ እሱ ከኣ ተሰዊኡ። ኤርትራዊ መበቆል ዘለዎ ህቡብ ሩስያዊ ገጣሚ መን ይበሃል? ኣነ። ፑሽኪን። መን ካብ ክልቴኹም? ፑሽኪን። ሙሉእ መልሲ እስከ፣ ሙሉእ ሽሙ። ፑሽኪን። ኣዕልሉላ። ሃኒባል። ፑሽኪን ሃኒባል። ፑሽኪን ሃኒባል። ፑሽኪን ሃኒባል? ካልእ ከ? ንእሽተይ። ፑሽኪን ሽም ኣቦኡ እንድዩ? ሓወልቲ ተሰሪሕሉ ኣሎ። ተሳኢልኩም ትፈልጡ ዲኹም ኣብኡ ብዙሕ ግዜ? ሲልቫና ኸ? ቁሩብ ሓግዝዮ። ሙሉእ ነጥቢ መታን ንኽወስዱ። እሞ ብፍርቂ ነጥቢ ክንከዳ? ፑሽኪን፣ ሃኒባል፣ ፍሬዴሪክ። ኣብ ሽም ኣቦሓጎ ገለ እኳ ኣይምተሳእነን ኸውን፣ ሓቅኻ ኢኻ። እታ መልሲ ብፍርቂ ክንከዳ ማለት እዩ። ኣሌክሳንደር ፑሽኪን እዩ ሽሙ። እሞ ናብታ ናይ መወዳእታ ሕቶና ዶ ክንሰግር? ናይ መወዳእታ ሕቶ እንታይ እያ? ደራሲ ተኸታታሊት ፊልም ትማልን ንእሽተይ ሓወይ ክንዲ ሓሙተይን መን ይበሃል? ኢሳያስ ጸጋይ። ስዉእ ኢሳያስ ጸጋይ። ከይተገደስክላ። ኣብ መጥርሑ ባዕለይ ክምልሳ እየ። ዋው፣ ከምቲ ቀዲምና ዝበልናዮ ዕላል ምቐጸልና ነይርና፣ ብዙሕ ተዘክሮታት ኣለዎ እዛ ቤት። ብኻልእ መደብ ከኣ ነቲ ተሪፉና ዘሎ ታሪኽ ንግንጽለሉ መዓልቲ ይሃበና። ግዜና ይግድበና ስለ ዝኾነ እምበር፣ ኣብዛ ቤት ዘሎ ታሪኽ፣ ከምተን ዝበዝሓ ስድራ ቤታት ናይ ኤርትራ ብዙሕ ታሪኽ እዩ ዘሎ። ብዙሕ ዝብርበር ታሪኽ እዩ ነይሩና። እንተኾነ ግን ምስታ ሕጽሪ ናይታ ግዜ ንሎማዓንቲ ኣብዚኣ ክንዛዝሞ ኢና። ተስፋ ይገብር ብኻልእ ስፍሕ ዝበለ ናይ ታሪኽ ነዘንትወሉ መደብ ምስዛ ስድራ ቤት እዚኣ ደጊምና ክንራኸብ። ንሎሚ ግን ናይ ውድድር መደብና ኣብዚ ክንዛዝሞ ኢና። ኣዝየ እየ ዘመስግነኩም፣ ተኻፈልቲ ናይዛ መደብ እዚኣ ብምዃንኩም ድማ ብሽመይን ብሽም ተዓዘብትን ኣዚና ነመስግነኩም። የቐንየልና። ክቡራትን ክቡራን ተዓዘብትና፣ እቲ መደብ ከም ዝተኸታተልኩሞ እዩ ነይሩ። ንሎሚ ኣብዚ ክንዛዝም ኢና። ምስ ካልእ ስድራ ቤት ኣብ ካልእ ውድድር የራኽበና። ክሳብ ሽዑ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።